ሰላም፣ ከመይ ትውዕሉ ክቡራት ተኸታተልቲ? ንሎሚ ዕለተ ሰሉስ 28 ግንቦት 2024 ሒዝናዮም ዝመጸና ዜናታት ናባኹም ነቕርበሉ ሰዓት ኣኺሉ ኣሎ። ናይ ወትሩ ተኸታተልቲ ንምዃን ሳብስክራይብ ክትገብሩን ናይ ቻናልና ቤተሰብ ክትኮኑ እንዳተላበኹ ክሳብ ፍጻሜ መደብና ክትከታተሉና ብኽብሪ እንዳዓደምኩ ናብ ቀንዲ ነጥብታቱ። ሚኒስተር ሚኒስትሪ ሓበሬታ ኤርትራ የማነ ገብረ መስቀል ናይ መጠንቀቕታ መልእኽቲ ኣውጺኡ ኣሎ። ህወሓት ብምኽንያት 33 ዓመቱ ምውዳቕ ደርግ ዘውጽኦ ንብልጽግና ዝነቅፍ መግለጺ። ኢትዮጵያ መጥቃዕቲ ድሮን ኣብ መላእ ከባቢ እታ ሃገር ከም እትድብድብ ተፈሊጡ ዝብሉን ካልእን ዜናታት ሒዝናልኩም መጺና ኣለና። ሰናይ ምክትታል። ሚኒስተር ሚኒስትሪ ሓበሬታ ኤርትራ የማነ ገብረ መስቀል ብመሰረት ኣብ ገጻት ማሕበራዊ መራኸቢታት ዘውጽኦ መግለጺ፣ ካብ ሰነ ክሳብ መስከረም 2024 ወቕታዊ ትንበያ ኣብ መብዛሕትኡ ክፋል ቀርኒ ኣፍሪቃ ልዕሊ ንቡር ዝናብን ካብ ንቡር ንላዕሊ ሙቐትን ከም ዝህሉ ተገሚቱ ከም ዘሎን መጠንቀቕታ ህዝቢ ኣብ ኩሉ መዳያት ድሉው ክኸውን ሓቢሩ። ኣብ 21 ግንቦት 2024 ኣብ ጁባ ደቡብ ሱዳን ማእከል ትንበያን ኣተገባብራን ክሊማ ኢጋድ ICPAC ካብ ሰነ ክሳብ መስከረም 2024 ዝወጸ ወቕታዊ ትንበያ ኣውጺኡ ከም ዝነበረን ኣብ መብዛሕትኡ ከባቢታት ቀርኒ ኣፍሪቃ ልዕሊ ንቡር ዝናብ ናይ ምዝናብ ተኽእሎኡ ከም ዝወሰኸ ኣመልኪቱ ነይሩ። እዚ ልዕሊ ንቡር ኩነታት ከጋጥሞ ትጽቢት ዝግበረሎም ከባቢታት ጅቡቲ፣ ኤርትራ፣ ማእከላይን ሰሜንን ኢትዮጵያ፣ ምዕራብን ገማግም ባሕርን ኬንያ፣ መብዛሕትኡ ክፋል ኡጋንዳን ደቡብ ሱዳንን ከምኡውን ሱዳን ይርከብዎም። ብኻልእ ወገን ድማ ኣብ ገለ ክፋል ሰሜን ሶማልያ፣ ኣብ ልዕሊ ምዕራብ ኢትዮጵያ ዝተነጸሉ ከባቢታትን ሰሜናዊ ምዕራብ ደቡብ ሱዳንን ካብ ንቡር ንላዕሊ ዝነቐጸ ኩነታት ከጋጥም ትጽቢት ይግበር። ዶክተር ጉለይድ ኣርታን ዳይሬክተር ICPAC ቀርኒ ኣፍሪቃ ንኣሉታዊ ጽልዋታት ለውጢ ክሊማ ኣዝዩ ተቓላዓይ ዝኾነ ዞባ ኮይኑ፣ እዚ ድማ ንጽንዓት ማሕበረሰብና ርኡይ ብድሆታት ከም ዘስዕበሉን እቲ ኣብ ወርሒ ሰነ ክሳብ መስከረም 2024 ዝግመት ካብ ንቡር ንላዕሊ ዝመጽእ ኩነታት ነዞም ተደጋጋሚ ዝኾኑ ጽንኩራት ፍጻመታት ክሊማ ኣብ ንዕዘበሉ ዘለና እዋን ከም ቀንዲ መሳርሒታት ድልውነት ዘገልግሉ ስርዓታት ኣቐዲምካ መጠንቀቕታ ዝጻወትዎ ዓቢ ተራ ኣፍልጦ ምሃብ ኣገዳሲ እዩ ዝበለ እቲ ዳይሬክተር፣ እዚ ድማ ብተለዋዋጥነት ክሊማ ዝመርሓናዩ ብስርሒታትና ኣቢሉ ICPAC ንኣግኡ ስጉምቲ ኣገዳስን ቁልፍን ዝኾነ ተግባራዊ ዝኾነ ሓበሬታ ክሊማ ምሃብ ይቕጽል ኣሎ ክብል ወሲኹ ገሊጹ ኣሎ። ህወሓት ብምኽንያት መበል 33 ዓመት መፈንቅለ መንግስቲ ደርግ ካብ ኢትዮጵያ ንስርዓት ብልጽግና መጠንቀቕታን ምሕጽንታን ሓውሲ ምፍርራሕን ዝተሓወሶ መግለጺ ኣውጺኡ ኣሎ። እቲ ውድብ ካብ መግለጺኡ 28 ግንቦት ኣብ ታሪኽን ቃልስን ዓወት ህዝቢ ትግራይ ጎሊሖም ዝረኣዩ ሓንቲ እያ። ህዝቢ ትግራይ ኩሉ መንገድታት ቃልሲ ተጓዒዙ ኣብ ልዕሊኡ ዝበጽሑ ዝነበሩ ብሄራዊ ተነጽሎ ብውድብ ህወሓት እንዳተመርሐ ብዓወት ከም ዝዛዘመ ይፍለጥ። ኣብዚ ሕጂ ግዜ ድማ በብመድረኹ ዝገጥሙና ዘለዉ ፈተናታት ስዒርና ብምውጻእ ቃልና ነሐድሰሉ ዕለት እዩ። እንተኾነ ሕጂ እውን ኣብዚ እዋን እዚ ሕገ መንግስታዊ መሰላቱ ተመንጢሉ ጽንተታዊ ኲናት ተኣዊጅሉ ህልውንኡ ንምርግጋጽ ከቢድ ዋጋ ዝኸፈለሉ ግዜ ኢና ነኽብሮ ዘለና ዝብል እቲ መግለጺ ወሲኹ፣ ዝኣተናዮ መድረኽ ፖለቲካዊ ሰላማዊ ቃልሲ ክዓብን ውዕል ሰላም ፕሪቶርያ ብዘይ ምሽርራፍ ክትግበር ንሓትት ክብል ተሰሚዑ። ስምምዕነት ፕሪቶርያ ሙሉእ ብሙሉእ ስለ ዘይተተግበረ፣ ልኡላዊ ግዝኣት ትግራይ ብናይ ደገን ውሽጥን ሓይልታት ተጎቢጡ፣ ኣብ ትሕቲ እዞም ወረርቲ ዝነብር ህዝብና ይቕተልን ይመዛበልን ኣሎ ኢሉ። ንዓመታት ኣብ መዕቆቢ ማእኸላት ሰፊሩ ብጥሜትን ሕማምን ይሳቐን ይሞትን ኣሎ። ህዝብና ኣብ ልዕሊኡ ዝተፈጸመ ጆኖሳይድ ፍትሒ ኣይረኸበን። ብሓፈሻ እቲ ኲናት መልክዑ ቀይሩ እምበር እቲ ጽንተት ይቕጽል እዩ ዘሎ ኢሎም። እዚ ኮይኑ ግን ሕጂ እውን ሰላም ስትራተጂካዊ ሕርያ ውድብና ግዝያዊ ምምሕዳርና ህዝብናን እዩ። እዞም ጸገማት ብሰላምን መሰረት ውዕል ፕሪቶርያ ክፍጸሙ ብወገንና ዝግባኣና እናገበርና ከም ዝመጸና ዝፍለጥ ኮይኑ፣ ንቕድሚት እውን ነዚ ኣጠናኺርና ከም እንቕጽለሉ ኣብዛ ዕለት ደጊምና ነረጋግጽ ኢሉ። ብመዳይ መንግስቲ ፈደራል እውን ዝተጓተተ ኣፈጻጽማ ስምምዕ ፕሪቶርያ ብምሉእነት ክትግበር፣ ብሓይሊ ዝተጎብጠ መሬት ትግራይ ንኽምለስ፣ ስቓይን ሞትን ኣብ ትሕቲ ወረርቲ ዝነብር ህዝብና ከብቅዕ፣ ብጥሜትን ሕማምን ዝሃልቁ ዘለዉ ተመዛበልትን ስደተኛታትን ናብ ቤቶም ክምለሱ ደጊምና ንጽውዕ ክብል ገሊጹ። ዓለም ለኻዊ ሽማግለታት መንግስታትን ትካላትን እውን ስምምዕ ፕሪቶርያ ብምሉእነት ተተግቢሩ ስቓይ ህዝቢ ትግራይ ከብቅዕ ታሪኻዊ ሓላፍነቶም ክዋጽኡ በዚ ኣጋጣሚ እዚ ንጽውዕ ክብል መጠንቀቕትኡ ኣሕሊፉ ኣሎ። ኣብ ዝሓለፈ ሰሙን ኣብ ማሕበራዊ መራኸቢታት ኣብ ክልል ኦሮሚያ ወለጋ ኣብ ሓደ ግራት ሕርሻ ወዲቓ ናይ ዝተባህለት ሰብ ኣልቦ ነፋሪት ድሮን ተንቀሳቓሲ ምስልን ስእልን ብብዝሒ ክዝርጋሕ ከም ዝቐነየን ጉጅለ BBC ቬሪፋይ ምስ ኲናት ዝዛመዱ ጉዳያት ምስ ዝትንትኑ ሰብ ሞያ ብምዃን ነዞም ኣብ ማሕበራዊ መራኸቢታት ዝተዘርግሑ ምስልታት ብምፍታሽ እታ ወዲቓ ዝተባህለት ድሮን ንወታደራዊ ኣገልግሎት ትውዕል ባይራክተር TB2 ከም ዝኾነት ኣረጋጊጾም። ኣብ ወታደራዊ ጉዳያት ዘተኩር ትካል ቤኔዲክት ማግዚን ድማ ኣብቲ ምስሊ ዝረአ ዋንነታ ናይ ሰራዊት ምክልኻል ኢትዮጵያ ዝኾነት ዝኾነት ባይረክተር TB2 እያ ብምባል ንBBC ተዛሪቡ ኣሎ። እቲ በዓል ሞያ ወሲኹ ኢትዮጵያ ካብ ምውላዕ ኲናት ትግራይ ጀሚራ ስርሓት ቱርኪ፣ ኢራንን ቻይናን ዝኾና ሰብ ኣልቦ ነፈርቲ ክትጥቀም ከም ዝጀመረት ይፍለጥ ክብል ንBBC ኣረዲኡ። ሰራዊት ምክልኻል ኢትዮጵያ ፈለማ ኲናት ትግራይ ቀጺሉ ኣብ ክልላት ኦሮምያን ኣምሓራን ኣንጻር ሰራዊት ናጽነት ኦሮሞን ዕጡቓት ፋኖን ኣብ ዘካየዶም ወፍርታት ሰብ ኣልቦ ነፋሪት ድሮን ብስፍሓት ከም ዝጥቀም እቲ በዓል ሞያ ሓቢሩ። ኤታማጆር ሹም ሰራዊት ምክልኻል ኢትዮጵያ ፊልድ ማርሻል ብርሃኑ ጁላ እውን ሰራዊት እታ ሃገር ኣብ ልዕሊ ዕጡቓት ድሮናት ከም ዝጥቀም ቅድሚ ሒደት ኣዋርሕ ምዝራቡ ይዝከር። ኣብ ትካል ማኬንዚ ኢንተሊጀንስ በዓል ሞያ ዝኾነ ዴቪድ ሄስኮት ድማ እቲ ኣብ ምስሊ ዝረአ ባይራክታር TB2 ዝተባህለ ድሮን ከም ዝኾነት ንBBC ኣረጋጊጹ። ንሱ ወሲኹ ዋላ እኳ ወግዓዊ ሓበሬታ እንተዘይሃለወ ሰራዊት ምክልኻል ኢትዮጵያ ብዙሓት ሰብ ኣልቦ ነፈርቲ ከም ዘለዎ ይዝረብ። እዚ ድማ ካብቲ ናቶም ከም ዝኾነ ዘጠራጥር ኣይኮነን ኢሉ። መንግስቲ ኢትዮጵያ ካብ ስራሓት ቱርኩ ዝኾና ሰብ ኣልቦ ነፈርቲ ብተወሳኺ ኣብ 2021 ስራሓት ኢራን ዝኾና ሞሃጀር ሽዱሽተ ድሮናት ክውንን ክኢሉ እዩ። ኢትዮጵያ ብጠቕላላ ክንደይ ዝኣኽላ ሰብ ኣልቦ ነፈርቲ ድሮናት ከም እትውንን ግን ብወግዒ ዝፍለጥ ነገር የለን። መንግስቲ ኢትዮጵያ ብዛዕባ እቲ ኣብቲ ሕርሻ ግራት ወዲቓ ዝተባህለት ሰብ ኣልቦ ነፋሪት ዛጊት ክሳብ ሕጂ ዝበሎ ነገር ከም ዘየለን፣ እታ ድሮን ብኣጽዋር ተወቒዓ ከም ዝወደቐት ዘርኢ ዋላ ሓደ ምልክት ኣብቲ ምስሊ ከም ዘየለ፣ እታ ሰብ ኣልቦ ነፋሪት ኣብቲ ከባቢ ዝንቀሳቐስ ንዝነበረ ሰራዊት ናጽነት ኦሮሞ ንምጥቃዕ ዝተንቀሳቐሰት ክትከውን ከም እትኽእል ብምግላጽ፣ ተወቒዓ ከም ዝወደቐት ዘርኢ ዋላ ሓደ ሓበሬታ የለን። እታ ድሮን ሙሉእ ብሙሉእ ኣየዕነወትን። እዚ ኣጋጢሙ ዘሎ ከቢድ ጉድኣት ብፍጥነት ኣብ ትበረሉ ብምሕምሻሽ ዝመጽእ እዩ ብምባል ንBBC ገሊጾም ኣለዉ። ኮሎኔል መንግስቱ ሃይለማርያም ንመበል 83 ዓመቱ ኣኽቢሩ። እቲ ኤርትራ ኣብ ውሽጢ ኢትዮጵያ ብሓይሊ ጨፍሊቑ ን17 ዓመት ዝገዝአ ኮሎኔል መንግስቱ ሃይለማርያም 83 ዓመቱ ኣኽቢሩ ተባሂሉ። እቲ ልደት ዘኽበሮ ቦታ እውን ኣብ ሃራሪ ዚምባብወ ከም ዝኾነን ምስቲ ኮሎኔል ቅርበት ዘለዋን ምስኡ ዝገበረቶ ናይ ፖለቲካ ታሪኹ ቃለ መሕትት ኣኪባ መጽሓፍቲ ከተሕትም ዝበቕዐት ጋዜጠኛ ገነት ኣየለ እቲ ውዕሎ ብስእሊ ኣሰንያ ናብ ማሕበራዊ ሚድያ ኣቃሊሓ። ኮሎኔል መንግስቱ ካብ ሃገሩ ኢትዮጵያ ካብ ዝሃድም 33 ዓመት ክኸውን እንከሎ፣ ህዝቢ ኤርትራ ብኣደዳ ግፍዕን ቅትለትን ሞትን ብሕማቕ ቂምን ብልዑል ጽልእን ዝዝከር መንግስቱ ሃይለማርያም ምኽንያት መህደሚኡ ተጋደልቲ ህዝባዊ ግንባር ኣብ መጀመርያ መጋቢት 1989 ዝተኻየደ ውግእ ኣፍዓበት ብኢድ ህዝባዊ ግንባር ሓርነት ኤርትራ ዝተሳዕረ ክኸውን እንከሎ፣ 15,000 ዝሞቱሉ ሰባትን ብርክት ዝበሉ ናውቲ ዝዓነወሉን ፍጻመ ክኸውን ከሎ፣ እዚ ስዒቡ ድማ ሓደ ዓመት ኣብ ዘይመልእ ግዜ ኣብ ሽረ ካልእ ጨፍላቒ ስዕረት ልዕሊ 20,000 ወተሃደራት ጦር ሰራዊት ክቕተሉን ክማረኹን እንከለዉ፣ ካብኡ ዝዛይድ ናውቲ ድማ ጠፊኡ። ብዕለት 16 ግንቦት 1989 መንግስቱ ንኣርባዕተ መዓልታት መንግስታዊ ዑደት ኣብ ምብራቓዊት ጀርመን ካብ ሃገር ወጻኢ ኣብ ዝነበረሉ እዋን፣ ላዕለዎት ወተሃደራዊ ሰበስልጣን ዕልዋ መንግስቲ ፈቲኖም ምክልኻል ሃይለ ጊዮርጊስ ሃብተማርያም ድማ ክቕተል እንከሎ፣ መንግስቱ ኣብ ውሽጢ 24 ሰዓት ክምለስ እንከሎ፣ እቲ ዕልዋ መንግስቲ ዘበገስዎ ወተሃደራት ክቐትሎም እንከሎ፣ ኣዛዚ ሓይሊ ኣየርን ሓላፊ ስታፍ ሰራዊትን ዝርከቦም ትሽዓተ ጀነራላት ድማ ሞይቶም። ኣብ 1990 ሕብረት ሶቭየት ንስርዓት መንግስቱ ዝነበራ ደገፍ ዳርጋ ኣቋሪጻቶ ከም ዝነበረትን፣ ኣብ ግንቦት 1991 ሓይልታት ሰውራዊ ህዝባዊ ግንባር ብኹሉ ሸነኻት ናብ ኣዲስ ኣበባ ገስጊሱ ከም ዝነበረን፣ መንግስቱ እውን በቲ በርቃዊ ዓወትን ገስጋስን ክቆጻጸሮ ስለ ዘይከኣለ፣ ምስ 50 ኣባላት ስድራ ቤቱን ኣባላት ደርግን ካብታ ሃገር ሃዲሙ ናብ ዚምባብወ ኣትዩ። ኣብ ዚምባብወ ከም ወግዓዊ ጋሻ ፕረዚደንት ዚምባብወ ሮበርት ሙጋበ ዑቕባ ክወሃቦ እንከሎ፣ ሙጋበ ካብ ሽዑ ጀሚሩ ኣብ 2017 ካብ ስልጣን እኳ እንተተኣልየ፣ ሓድሽ ናይ ኣሕሊፍካ ምሃብ ሕቶ ግን ኣይቀረበን። ፕረዚደንት ዩክሬን ዘለንስኪ ሩስያ ሰላም ከተውርድ ምዕራባውያን ጸቕጢ ክገብሩ ተማሕጺኑ። ፕረዚደንት ዩክሬን ቮሎዲሚር ዘለንስኪ መራሕቲ ምዕራብ ኣድላዪ ዝኾነ ኩሉ መገድታት ተጠቂሞም ንሩስያ ናብ ሰላም ክትመጽእ ጸቕጢ ክገብሩ ኣተሓሳሲቡ። ዘለንስኪ ኣብ ስጳኛ ኣብ ዝሃቦ መግለጺ፣ ንዩክሬን ክተጥፍእን ንቕድሚት ክትስጉምን እትደሊ ዘላ ሩስያ ዝጭበጥ ኣስገዳድ ሰላም ክግበረላ ከም ዘለዎ ተዛሪቡ። ንሱ ንነዊሕ ግዜ ሓይልታት ሞስኮ ካብ ክሪሚያ ሓዊሱ ካብ ኩሉ መሬት ዩክሬን ክሳብ ዝወጹ ብቐጥታ ምስ ሩስያ ከም ዘይዘራረብ ክገልጽ ከም ዝጸንሐን፣ እቲ ሕጂ ዘቕርቦ ዘሎ ጸውዒት ግን ሩስያ ኣብ ልዕሊ ዩክሬን ዓወታት ኣብ እትረኽበሉ ዘላ እዋን ኮይኑ፣ ኪየቭ ብሕጽረት ካብ ምዕራባውያን ዝቐርብ ኣጽዋር ተሃስያ ከም ዘላ ይፍለጥ። ሩስያ ኣብ ነፍሲ ወከፍ ወርሒ ኣስታት 3,200 ቦምባታት ነፈርቲ ኣብ ልዕሊ ዩክሬን ትድርቢ ከም ዘላ ዝገለጸ እቲ ፕረዚደንት፣ ነዚ ከመይ ጌርካ ትቃለሶ ክብል ኣብቲ ኣብ ማድሪድ ንጋዜጠኛታት ዝሃቦ መግለጺ፣ እንተኾነ ኣሜሪካ እትርከበን መብዛሕትአን ሃገራት ምዕራብ፣ ኪየቭ እትፍጽሞ መጥቃዕትታት ኣብ ልዕሊ እቶም ብሩስያ ዝተጎብጡ ግዝኣታት ዩክሬን ጥራይ ከተድህብ ከም ዘለዋ ብትሪ ክገልጻ ከም ዝጸንሓን፣ ኣብ መወዳእታ ፕረዚደንት ዩክሬን ዘለንስኪ ወሲኹ፣ ኣብ ልዕሊ ሩስያ ጸቕጢ ንምሕዳር ጥራይ ዘይኮነ፣ መሻርኽትና ኣንጻር ሩስያ ንነብስና ክንከላኸል እውን ዕድል ክህባና ሓቢርና ክንሰርሕ ይግባእ ክብል ዘለንስኪ ተዛሪቡ። ዝኸበርኩም ተኸታተልቲ፣ ንሎሚ ሰሉስ ዝበልናዮም ትሕዝቶ ዜና ናብዚ ፈጺምና ኣለና። ንስለ ምክትታልኩም ብልቢ የመስግን። ሰላም።